ንሎሚ ረቡዕ 27 ታሕሳስ ሰዓት 9 ምሸት ዝተዳለወ ዜና መሰናድኦ ሒዝናልኩም ቀሪብና ኣለና። ጴጥሮስ መንግሴ ኣርእስተ ዜና። ሃብቲ ገረብን እንስሳ ዘገዳምን ኣብ ምዕቃብን ምስሳንን ተራ ነፍሲ ወከፍ ዜጋ ክዓዝዝ ጻውዒት ቀሪቡ። መበል 12 ዓመታዊ ፌስቲቫል ማሕበረኮም ኤርትራውያን ነበርቲ ቀጠር ብልዑል መዓርግ ተዛዚሙ። ኣብ ንኡስ ዞባ ሃይኮታ ንሓረስቶት ዝተዓደላ ምሩጻት ናይ ጸባ ከብቲ ጽቡቕ ውጽኢት ተረኺብወን። እስራኤል ኣብ ወሽመጥ ቃዛ ብዘካየደቶ ኣልማሚ ደብዳብ ናይ ዝተቐትሉ ፍልስጤማውያን ቁጽሪ ልዕሊ 21,000 በጺሑ። ጃፓን ጸረ መጥቃዕቲ ኣየር ፓትሪዮት ሚሳይል ንዩክሬን ክትህብ ንዘውጽኣቶ ውጥን ሩስያ ተቓዊማቶ። ህዝባዊት ሪፓብሊክ ቻይና ምንጻል ደሴት ታይዋን ንምዕጋት ኣድላዪ ስጉምቲ ከም ትወስድ ደጊማ ኣጠንቂቓ። ሃብቲ ገረብን እንስሳ ዘገዳምን ብዝተፈላለየ ምኽንያታት ሓደጋታት ብርሰት የጋጥሞ ከም ዘሎ እዮም ጸብጻባት ዝሕብሩ። ስለ ዝኾነ ኣብ ምዕቃቦምን ምስሳኖምን ተራ ነፍሲ ወከፍ ዜጋ ክዓዝዝ መዘኻኸሪ ይቐርብ ኣሎ። ወኪል ኤሪና ናዝሬት በይን ንዘዳለወቶ ጸብጻብ ተስፋልደት መብራህቱ ከቕርቦ እዩ። ሃብቲ ገረብን እንስሳ ዘገዳምን ኣብ ምዕቃብን ምስሳንን ተራ ነፍሲ ወከፍ ዜጋ ኣብ ምክልኻል ብርሰትን ንጥፈታት ምዕቃብን ምግራብን ክዓዝዝ በዓል ስልጣን ኣግራብን እንስሳ ዘገዳምን ብ26 ታሕሳስ ኣብ ዘካየዶ ገምጋም ጸዊዑ። ኣብ ዝቐረበ ጸብጻብ፣ ቀንዲ ጠንቅታት ብርሰት ኣግራብ ንሕርሻን ልምዓት ጀርዲንን ተባሂሉ ዝካየድ ምቑጥቋጥ፣ ፍኑው መጓሰ፣ ሰበኽ ሳግማዊ መነባብሮ፣ ዘቤታዊ ሃልኪ ጸዓት፣ ከምኡውን ባርዕ መሮር ከም ዘጠቓልል ተገሊጹ። ንመደባት ምዕቃብ ማይን ሓመድን ምግራብን ብዝምልከት፣ ኣብ 2023 ኣብ 37 መደበራት ፈልሲ ካብ ዝተዳለወ ኣስታት 7 ሚልዮን ፈልስታት፣ ልዕሊ 5.2 ሚልዮን ብልዑል ተሳትፎ ኮም፣ ሰራዊትን ካልኦት ኣካላትን ከም ዝተተኽለ፣ ኣስታት 7,000 ሄክታር ሓድሽ ቅናታዊ ዛላ ክስራሕ ከሎ፣ ልዕሊ 4,480 ሄክታር ከም ዝተጸገነ፣ ከምኡውን ልዕሊ 265,000 ሜትሮ ኩቦ ከትሪ ከም ዝተሰርሐን ልዕሊ 103,000 ሜትሮ ኩቦ ከም ዝተጸገነን ተሓቢሩ። ዝተተኽለ ፈልስታት ብመንጽር ዝፈለሰ ክረአ ከሎ፣ ኣብ ዞባ ደቡብ 89 ሚእታዊት፣ ኣብ ዓንሰባ 84 ሚእታዊት፣ ኣብ ጋሽ ባርካ 71 ሚእታዊት፣ ኣብ ማእከል 52 ሚእታዊት፣ ኣብ ሰሜናዊ ቀይሕ ባሕሪ 61 ሚእታዊት፣ ኣብ ደቡባዊ ቀይሕ ባሕሪ ድማ 42 ሚእታዊት ክኸውን ከሎ፣ ብደረጃ ሃገር ብማእከላይን ገምጋም 73.5 ሚእታዊት ከም ዝነበረ እውን ኣብቲ ጸብጻብ ተነጺሩ። ንኹነታት እንስሳ ዘገዳም ብዝምልከት፣ ኣብ ዞባ ሰሜናዊ ቀይሕ ባሕሪ ብሰንኪ ዋሕዲ ማይ፣ ክቱር ዋዕን ሃድንን ከቢድ ሃስያ ይወርድ ከም ዘሎ ዝጠቐሰ እቲ ጸብጻብ፣ 262 እንስሳታት ዘገዳም ሞይተን ከም ዝተረኸባ ብምብራህ፣ ኣድጊ በረኻ፣ ኢራብ፣ ጤለቤዱ፣ ዓጋዜን፣ ሰገን፣ መፍለስ፣ ጨዃ ኣንበሳ፣ ዒው፣ ቅንፍዝ፣ ሰሳሕን ሓርማዝን ግቡእ ዕቃበ ንኽግበረሎም ብዝለዓለ ይስራሕ ከም ዘሎ ገሊጹ። ዋና ኣካያዲ ስራሕ በዓል ስልጣን ኣግራብን እንስሳ ዘገዳምን ኮሎኔል ክንፈ ሃብቶም ኣብ ዘስምዖ ቃል፣ ኣብ ልዕሊ ኣግራብን እንስሳ ዘገዳምን ዘጋጥም ዘሎ ሓደጋታት ብርሰት፣ ባርዕን ካልእን ዘተሓሳስብ ምዃኑ ጠቒሱ፣ ንምግትኡ ዝውጠኑ መደባት ንምዕዋት ተራ ተሳተፍቲ ክብ ክብል ኣዘኻኺሩ። ኮሎኔል ክንፈ ኣስዒቡ፣ ዓመተ 2023 ሰራዊት ኣብ ምክልኻል ብርሰት ኣግራብ፣ ሓለዋ ሕሩም ሃገራዊ ሕዛእቲ፣ ምድንፋዕ መደበራት ፈልሲ፣ ብዓቢኡ ድማ ኣብ ምዕቃብ ሓመድን ማይን ምትካል ፈልስታትን ዓቢ ተሳትፎ ዝገበረላ ዓመት ምንባራ ብምግላጽ፣ ኣብ 2024 ብዝለዓለ ከም ዝቕጽል ዘለዎ ጽኑዕ እምነት ገሊጹ። ኣብ መወዳእታ ተሳተፍቲ ኣብ ውጥን መደባት 2024 ዘትዮም። ንሓሙሽተ መዓልታት ዝቐጸለ መበል 12 ዓመታዊ ፌስቲቫል ማሕበረኮም ኤርትራውያን ነበርቲ ቀጠር ብ24 ታሕሳስ ብልዑል ማዕርግ ተዛዚሙ። ካብቲ ቦታ ዝበጽሓና ሓበሬታ ኣርሴማ ስመሮም ኣወሃሂዳቶ ኣላ፣ ይስዕብ። መበል 12 ዓመታዊ ፌስቲቫል ማሕበረኮም ኤርትራውያን ነበርቲ ቀጠር ምስ ምኽፋት ደንበ ኤርትራ ኣብ ኤክስፖ ኣዶውሓ ተሳንዩ፣ ሓላፊ ውድባዊ ጉዳያት ህግደፍ ኣቶ ዩሱፍ ሳይቕን ሰብ መዚ መንግስቲ ቀጠርን ኣምባሳደራት ካልኦት ሃገራትን ኣብ ዝተረኽብሉ ብ24 ታሕሳስ ብልዑል ማዕርግ ተዛዚሙ። እዚ ቅያ ስጡም መስርዕ ብዝብል ቴማ ንሓሙሽተ መዓልታት ዝቐጸለ ሃገራዊ ምትእኽኻብ፣ ባህላዊ ሙዚቃዊ መሰናድኦ፣ ምርኢት ባህላዊ ንዋት፣ ከምኡውን ሴሚናር ህሉው ኩነታት ዘጠቓለለ እዩ ነይሩ። ሓላፊ ውድባዊ ጉዳያት ህግደፍ ኣቶ ዩሱፍ ሳይቕ ብ23 ታሕሳስ ንተሳተፍቲ ኣብ ዝገበሮ ኣብ ህሉው ኩነታት ሃገርን ዞባዊ ምዕባለታትን ዘተኮረ ሴሚናር፣ ንቑሕ ውዳቤታት ብምስፋሕን ብምድልዳልን ሃገራዊ መደባት ምድንፋዕ ናይ ቀዳምነታት ቀዳምነት ከም ዝኾነ ብምጥቃስ፣ ኤርትራውያን ነበርቲ ቀጠር መሳርዖም ኣስጢሞም መድረኽ ዝጠልቦ ኣበርክቶኦም ከዕዝዙ ኣዘኻኺሩ። ኣብቲ መዛዘሚ ስነ ስርዓት ኣምባሳደር ኤርትራ ኣብ ሃገረ ቀጠር ኣቶ ዓሊ ኢብራሂም ኣብ ዘስምዖ ቃል፣ ንኣገዳስነት ፌስቲቫል ኣብ ጥምረትን ምድልዳል ሓድነትን ዜጋታት፣ ከምኡውን ምልላይ ኤርትራዊ ባህልን ክብርታትን ንካልኦት ኣህዛብ ብምጥቃስ፣ ንዓወት ናይቲ ፌስቲቫል ኣበርክቶ ንዝገበሩ ምስጋና ኣቕሪቡ። ኣቦ ወንበር ማሕበረኮም ኤርትራውያን ነበርቲ ቀጠር ኣቶ ኣልረሽድ ያሲን ብወገኑ፣ ብታሪኹ፣ ባህሉን ክብርታቱን ዝሕበን ሕብረተሰብ ክቡርን ሓያልን ከም ዝኾነ፣ ስለዚ ድማ ኣብዚ መዳይ እዚ ልዑል ቆላሕታ ጌርካ ምስራሕ ካብ ቀንዲ ንጥፈታት ማሕበረኮም ክኸውን ከም ዝግባእ ኣስሚሩሉ። መበል 12 ዓመታዊ ፌስቲቫል ማሕበረኮም ኤርትራውያን ነበርቲ ቀጠር ካብ ኣስመራ ዝኸደት ጉጅለ ባህሊ ስብሪት ብዘቕረበቶ ንባህልን ያታን ብሄራት ኤርትራ ዘንጸባርቕ መሰናድኦ ደሚቑ ነይሩ። ኣብ ንኡስ ዞባ ሃይኮታ ካብ 2009 ንሓረስቶት እናተዓደላ ዝመጻ ምሩጻት ናይ ጸባ ከብቲ ጽቡቕ ውጽኢት ተረኺብወን። ወኪል ኤሪና ተስፋኣለም ሰለሙን ንዝምልከቶም ሞያውያንን ሓረስቶትን ኣዘራሪቡ ንዘዳለዎ ጸብጻብ ያዕቆብ ገብረትንሳኤ። ኣብ ንኡስ ዞባ ሃይኮታ ንሓረስቶት ዝተዓደላ ምሩጻት ናይ ጸባ ከብቲ ሳላ ዝተገብረለን ክትትልን ውልቃዊ ጻዕሪ ሓረስቶትን ጽቡቕ ውጽኢት ከም እተረኽበን ክኢላታትን ተረባሕቲ ናይቲ መደብ ዝኾኑ ሓረስቶትን ገሊጾም። ክኢላ ልምዓት ጸባ ኣቶ ዮሃንስ ገብራይ፣ ሚኒስትሪ ሕርሻ ምሩጻት ናይ ጸባ ከብቲ ብምዝርጋሕ ብብቕዓትን መጠንን ምህርቲ ጸባ ንምስሳን ብዘውጽኦ ውጥን መሰረት፣ ኣብ 2009 ብ35 ከብቲ ዝፈለመ መደብ እናሰፍሐ፣ እተን ከብቲ ድማ እናሰሰና ከም ዝመጻ ኣረዲኡ። ሓማርያ ወይ ድማ በዋድር ዝበሃላ 35 ምሩጻት ናይ ጸባ ከብቲ ኣብ ንኡስ ዞባ ሃይኮታ ኣብ 2009 ኣብ 2010 ኣብ ንኡስ ዞባ ሃይኮታ ኣብ ቀዳማይ ዙርያ ኣተኣታትይወን። ብድሕሪኡ ንሕና ካልኣይ ዙርያ 33 ከብቲ ኣሰጋጊርና፣ ሳልሳይ ዙርያ 31 ከብቲ ኣሰጋጊርና፣ ራብዓይ ዙርያ እውን 15 ከብቲ ኣሰጋጊርና። ሕጂ ድማ ከም መቐጸልታ ናይዚ ራብዓይ ዙርያ፣ ከም መጀመርታ ድማ ናይ ሓሙሻይ ዙርያ 18 ከብቲ ነሰጋግር ኣለና። ናብ 132 ሓረስቶት ኣብጺሕናየን ኣለና። እተን ዝተዓደላ ናይ ጸባ ከብቲ ምስ ኩነታት ኣየር ናይቲ ከባቢ ዝሰማምዓን ሕማማት ዝጻወራን ስለ ዝኾና ተመረጽቲ ምዃነን ዝጠቐሰ ኣቶ ሃንስ፣ እቶም ብግቡእ ዝሓዝወን ሓረስቶት ካብ 10 ክሳብ 20 ከም ዘብጽሕወን፣ ጠቕላላ ድምረን ድማ 1156 በጺሑ ከም ዘሎ ሓቢሩ። ከምዞም ንርእዮም ዘለና፣ ካብ 10፣ 20 ክሳብ 30 ኣብጺሖመን፣ ንነብሶም ካብአን እናሸጡን ጸበአን እናተጠቀሙን፣ ንኸባቢኦም እውን ጸባ እናሸጡ፣ ማሕበራዊ መነባብሮኦምን ንኸባቢኦምን ብምርግጋእ ኣብነታውያን ዝኾኑ ሓረስቶት ኣለዉና ማለት እዩ። ተረባሕቲ ናይቲ መደብ ዝኾኑ ሓረስቶት ብወገኖም፣ እተን ናይ ጸባ ከብቲ ዓመታዊ ከም ዝወልዳን ብርኩት ጸባ ከም ዝሕለባን ብምጥቃስ፣ ውጽኢተን ተገንዚቦም ንምድቓለን ይሰርሑ ከም ዘለዉ ገሊጾም። ዓመት ዓመት ወልዳ ብምዃነን፣ እንተ ደኣ ቀሊብካየን፣ ዓመት ዓመት ኣብ ድሕሪ ክልተ ወርሒ ዝስረር እሞኒ፣ ዓመት ዓመት ምስ ውላዳ ስለ ዝጸንሕ፣ ብጣዕሚ ጽቡቅ ኮይና ረኺበያ። ኣመሓዳሪ ንኡስ ዞባ ሃይኮታ ኣቶ ሸኸዲን ሳልሕ ኣብ መስርሕ ዕደላ ሓደስቲ ናይ ጸባ ከብቲ ተረኺቡ ኣብ ዘመሓላለፎ መልእኽቲ፣ እቲ መደብ ኣካል ናይቲ ምህርቲ ሕርሻን ጥሪትን ብዓይነትን መጠንን ንምምሕያሽ ብሚኒስትሪ ሕርሻ ዝካየድ ዘሎ ጻዕሪ ከም ዝኾነ ብምጥቃስ፣ ተረባሕቲ ናይቲ መደብ ንዝተዓደልኦም ከብቲ ብግቡእ ተኸናኺኖምን ብሰብ ሞያ ንዝወሃቦም ምኽሪ ተኸታቲሎምን መነባብሮኦም ንምምሕያሽ ክጽዕሩ ኣተሓሳሲቡ። ምምሕዳር ንኡስ ዞባ ባረንቱ ብ23 ታሕሳስ ኣብ ዝገበሮ ኣኼባ፣ ዕድላት ትምህርቲ ንምስፋሕ ዝካየድ ጻዕሪ እቲ ዝድለ ውጽኢት ክርከቦ ምእንቲ፣ ተራ ሕብረተሰብ ክዓዝዝ ጸዊዑ። ኣብቲ ኣብ ጽላታት ትምህርቲ፣ ጥዕና፣ ማሕበራዊ ድሕነት፣ ጸጥታ ከባብን ወፈራታት ልምዓትን ዝተዓሙ መደባት ብመንጽር ዝነበሩ ብድሆታት ዝተገምገመሉ ኣኼባ፣ ዋሕዲ መምሃሪ ክፍልታት ፍታሕ ክናደየሉ ከም ዝግባእ በሪሁ። ብዘይካዚ ሸፈነ ኣገልግሎት ጥዕና ንምስፋሕ ኣብ ርእሲ እቲ ኣብ ቀወምቲ ትካላት ዝወሃብ ኣገልግሎት ኣብ ኩለን ምምሕዳራት ከባቢ ኣጋር ሓካይም ተመዲቦም መሰረታዊ ረድኤት ይህቡ ከም ዘለዉ፣ ንጥፈታት ኮም ዝመርሖ ከባቢያዊ ጽሬትን ምስራሕ መጸበዪ ነፍሰ ጾራትን ድማ ብዕቱብ ተታሒዙ ይስራሓሉ ከም ዘሎ ተገሊጹ። ግዜያዊ ኣመሓዳሪ ንኡስ ዞባ ባረንቱ ኣቶ የማነ መሓሪ ኣብ ዘቕረቦ ጸብጻብ፣ ኣብ ክራማት 2023 ልዕሊ 11,000 ሄክታር እኳ እንተተሓርሰ፣ ምስ ዝነበረ ድኹም ክራማት እቶት ከምቲ ዝድለ ከም ዘይኮነ፣ ኣብ 11,700 ሄክታር ተዘርጊሑ ንዝነበረ ኣንበጣ መድሃኒት ብምንጻግ ንምቁጽጻሩ ከም ተኻእለ፣ ከምኡውን ልዕሊ 10,000 ጉልበት ዝተሳተፎ ወፍራታት ምዕቃብ ማይን ሓመድን ከም ተሰላሰለ ኣረዲኡ። ኣቶ የማነ ኣስዒቡ፣ ኮም ዝመርሖ ከባቢያዊ ጽሬት ምርግጋጽ፣ ተሳታፍነት ተምሃሮ ኣብ መኣዲ ትምህርቲ ምዕባይን ተጠቃምነት ትካላት ጥዕና ምስፋሕን ማእቶታዊ ንጥፈታት ምድንፋዕ፣ ከምኡውን ጥሕሰት ተጠቃምነት መሬት ምግታእን ግብሪ ብግቡእ ምእካብን ካብቶም ልዑል ኣተኩሮ ዝተዋህቦምን እወታዊ ውጽኢት ዝተረኽቦምን ምዃኖም ገሊጹ። እዚ ከምዚ ኢሉ እንከሎ፣ ምስ ህዝብን ምምሕዳርን ንኡስ ዞባ ባረንቱ ተመሓላለፍቲ ሕማማት ብሓፈሻ ብጉድለት ጽሬት ዝኽሰቱ ድማ ብፍላይ ንምግታእ ሰፊሕ ወፈራታት ማእቶት ከም ዘካየዱ ወኪል ኤሪና ሓቢሩ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ኣልማሚ ደብዳብ እስራኤል ኣብ ወሽመጥ ቃዛ መበል 82 መዓልቲ ኣብ ዘቑጸረሉ፣ ጠቕላላ ናይ ዝተቐትሉ ፍልስጤማውያን ቁጽሪ ናብ ልዕሊ 21,000 ክብ ከም ዝበለ ጸብጻባት ሓቢሮም። ብሰንኪ እቲ ደብዳብ ልዕሊ 55,200 ከም ዝቖሰሉን ኣሽሓት ድማ ብፍርስራስ ህንጻታት ተደብዮም ደሃዮም ከም ዝጠፍአ ክግለጽ እንከሎ፣ ምሉእ ህዝቢ ወሽመጥ ቃዛ ድማ ተመዛቢሉ። እዚ ከምዚ ኢሉ እንከሎ፣ ኣብቲ ወሽመጥ ዝካየድ ዘሎ ወተሃደራዊ ስርሒት ልዕሊ እቲ ዝተገመቶ ግዜ ክወስድ ከም ዝኽእል ሚኒስትሪ ምክልኻል እስራኤል ብ26 ታሕሳስ ኣሚቱ። በዚ ድማ ሰብኣዊ ክሳራታት ብዕጽፊ ክውስኽ ከም ዝኽእል ምስቲ ኩነታት ቅርበት ዘለዎም ወገናት ይገልጹ። ነቲ ደብዳብ ንምህዳእ ክካየድ ዝጸንሐ ዲፕሎማስያዊ ጻዕርታት ዛጊት ዝጥቀስ ውጽኢት ከም ዘይተረኽቦ ይሕበር። ጃፓን ብመንገዲ ኣሜሪካ ኣቢላ ጸረ መጥቃዕቲ ኣየር ፓትሪዮት ሚሳይል ንዩክሬን ክትህብ ንዘውጽኣቶ ውጥን መንግስቲ ሩስያ ተቓዊምዎ። ኣፈኛ ሚኒስትሪ ጉዳያት ወጻኢ ሩስያ ብ27 ታሕሳስ ኣብ ዝሃበቶ መግለጺ፣ እቲ ስጉምቲ ንዝምድና ሩስያን ጃፓንን ብኣሉታ ዝጸሉ ምዃኑ ብምጥቃስ፣ ተሪር መልሰ ግብሪ ከም ዝወሃቦ ኣጠንቂቓ። ኲናት ዩክሬን ኣብ ወርሒ ለካቲት 2022 ድሕሪ ምውልዑ፣ ጃፓን ጸግዒ ሃገራት ምዕራብ ድሕሪ ምውሳዳ፣ ዝምድናኣ ምስ ሩስያ ከም ተበላሸወ እዩ ዝሕበር። ሃገራት ምዕራብ በቲ ኲናት ኣመሳሚሰን ኣብ ልዕሊ ሩስያ ድሕሪ ዘጽንዐኦ እገዳታት፣ ንጃፓን ኣብ ዝርዝር ተጻባእቲ ሃገራት ዘስፈረት ሩስያ፣ ተመጣጣኒ ዝበለቶ ቁጠባውን ዲፕሎማስያውን ዝምድና ክትበትኽ ከም ትኽእል ክትወስዶ ዝጸንሐት ስጉምትታት ድማ ናብዚ ዝኣመተ ምዃኑ ይፍለጥ። ጃፓንን ሩስያን ድሕሪ ምዝዛም ካልኣይ ኲናት ዓለም መኸተምታ ብዘይተገብረሉ ጉዳይ እጀታ ማያዊ ግዝኣትን ደሴታትን ከም ዝሰሓሓባ ዝፍለጥ እዩ። ሩስያ ኣብቲ ምስ ጃፓን ዘሰሓሓባ ማያት ምስ ህዝባዊት ሪፓብሊክ ቻይና ተኸታታሊ ሓበራዊ ወተሃደራዊ ልምምዳት ከምኡውን ኮለላታትን ዳህሳስን ከተካይድ ምጽንሓ እውን ይሕበር። ህዝባዊት ሪፓብሊክ ቻይና ምንጻል ደሴት ታይዋን ንምዕጋት ኣድላይ ዝበለቶ ስጉምቲ ክትወስድ ከም ትኽእል ደጊማ ኣጠንቂቓ። ፕሬዚደንት ሺ ጂንፒንግ ብ26 ታሕሳስ ኣብ ዝሃቦ መግለጺ፣ ምጽንባርታ ደሴት ዘይተርፍ ምዃኑ ብምጥቃስ፣ ተካይዶ ዘላ ንምንጻል ዝእንፍት ንጥፈታት ከተቋርጾ ጸዊዑ። እታ ደሴት ካብ ህዝባዊት ሪፓብሊክ ቻይና ተነጺላ ናጽነታ ክትእውጅ ምስ እትፍትን፣ ካብ ኲናት ፈልዩ ከም ዘይርእዮ እዩ ፕሬዚደንት ሺ ጂንፒንግ ኣነጺሩ። ደሴት ታይዋን ምስ ሃገራት ምዕራብ፣ ብቐንዱ ድማ ምስ ኣሜሪካ ትምስርቶ ዘላ ዲፕሎማስያዊ፣ ቁጠባውን ወተሃደራውን ዝምድናታት ንጸጥታ ሃገሩ ብኣሉታ ከም ዝጸሉ ዝሓበረ ፕሬዚደንት ሺ፣ እታ ደሴት ግዳማዊ ምትእትታው ካብ ዘስዕብ ስጉምትታት ክትሕየብ ኣተሓሳሲቡ። ኣሜሪካ ምስታ ደሴት ትኽትሞ ዘላ ወተሃደራዊ ውዕላት ካብ ጠንቅታት ምሕርፋፍ ዝምድና ህዝባዊት ሪፓብሊክ ቻይናን ኣሜሪካን ምዃኑ ይፍለጥ። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። ሃብቲ ገረብን እንስሳ ዘገዳምን ኣብ ምዕቃብን ምስሳንን ተራ ነፍሲ ወከፍ ዜጋ ክዓዝዝ ጻውዒት ቀሪቡ። መበል 12 ዓመታዊ ፌስቲቫል ማሕበረኮም ኤርትራውያን ነበርቲ ቀጠር ብልዑል ማዕርግ ተዛዚሙ። ኣብ ንኡስ ዞባ ሃይኮታ ንሓረስቶት ዝተዓደላ ምሩጻት ናይ ጸባ ከብቲ ጽቡቕ ውጽኢት ተረኺብወን። እስራኤል ኣብ ወሽመጥ ቃዛ ብዘካየደቶ ኣልማሚ ደብዳብ ናይ ዝተቐትሉ ፍልስጤማውያን ቁጽሪ ልዕሊ 21,000 በጺሑ። ጃፓን ጸረ መጥቃዕቲ ኣየር ፓትሪዮት ሚሳይል ንዩክሬን ክትህብ ንዘውጽኣቶ ውጥን ሩስያ ተቃዊማቶ። ህዝባዊት ሪፓብሊክ ቻይና ምንጻል ደሴት ታይዋን ንምዕጋት ኣድላይ ስጉምቲ ከም ትወስድ ደጊማ ኣጠንቂቓ። ዝኸበርኩም ተኸታተልቲ፣ ንሎሚ ረቡዕ 27 ታሕሳስ ሰዓት 9 ምሸት ዝተዳለወ ዜና መሰናድኦ ተዛዚሙ። ምስ ተረፉ መደባትና ሰላም።